ሰላምኩም ይብዛሕ ዝኸበርኩምን ዝተፈተኹምን ተኸታተልቲ ሲኔማ ሰመረ ኢንተርቴይንመንት፣ ኣብ ዘዘለኹሞ ሰላም ንዓኹም ይኹን። ብኸመይ ኣስሓቂ ሰብ ክትከውን ትኽእል ወይ እውን ብኸመይ ተዋዛያይ ገጸ ባህሪ ክትውንን ትኽእል ንዝብላ ነጥብታት ፈሊጥካ ኣብ ግብሪ ምስ ተውዕለን ፍስሃ ዝዓብለሎ መነባብሮ ህይወት ክትመርሕ ከም ትኽእል ምስትብሃል ዘድልዮ ሓቂ እዩ። ናይ ብሓቂ ሕጉስ ህይወት ክትመርሕ ብዙሓት ረቋሒታት ክህልዉኻ እኳ እንተኸኣሉ፣ ናይ ምውዛይን ምዝናይን መንፈስ ክህልወካ ድማ ዝዓበየ ረቋሒ እዩ ዝገብሮ። ንውሑዳት ካባና እዚ ዓይነት ትዕድልቲ ተፈጥሮ ኢልና ክንሓልፎ እንከለና፣ ነቶም ብዙሓት ግን ገለ ነገር ብምስራሕ ነዚ ገጸ ባህሪ እዚ ክንውንን ንኽእል ኢና። ንሓደ ሕማቕ ተሰሚዕዎ ዘሎ ሰብ ጽቡቕ ስምዒትን ፍስሃን ክዓስሎ ምግባር ዓቢ ስራሕ ክኸውን እንከሎ፣ ሰብ ይፈትወካን ወትሩ ኣብ ዙርያ ህይወቱ ኴንካ ከተዛንዮን ከተስሕቖን ድማ ብልቢ እዩ ዝምነ። መስሓቕ ወይ ተዋዛያይ ሰብ ምዃን ኣብ ህይወትካ ዓቢ ሓገዝን ተራን እዩ ዝህልዎ። ብሰብ ተደላዪ ክትከውን ስለ ዘብቅዓካ፣ ኣብ ትምስርቶ ዝምድናን ኣብ ሕብረተሰብካን ከምኡውን ኣብ የዕሩኽትኻን መሓዙትካን እወታዊ ጽልዋ የሕዲሩ፣ ዓቕምኻን ርእሰ ተኣማንነትካን የዕቢ። ነዘን ስዒበን ንዝርዝረን ነጥብታት ብምልኣት ምስ ዘይነተግብረን፣ ወላ እኳ ብቑዓት ተዋዘይቲ ማለት ፕሮፌሽናል ኮሜድያንስ ክንከውን እንተዘይከኣልና፣ ገለ ነጥብታት ናብ ተግባር ብምቕያር ግን እንተገደደ ብሰብ ዘይተጸላእትን ወትሩ ተፈተውትን ክንከውን ከብቅዓና ስለ ዝኽእል ብጽሞና ንከታተል። እቲ ቀዳማይ ቲያትራዊ ጭርቃን ወይ ድማ ዋዛ ምክትታልን ኮሜዲ ምዕዛብን። እዚ ነጥቢ እዚ ኣብ ሓፈሻዊ ባህርያትካ ዓቢ ለውጢ ዘምጽእ ነጥቢ እዩ። እቲ ቀዳማይ ብብዝሒ ናይ ስታንድ ኣፕ ኮሜዲ ምዕዛብን ምክትታልን ንነብስኻን ኣእምሮኣዊ ኩነታኻን ጥዕና ካብ ዝህብ እዩ። ካብዚ ሓሊፉ እውን ተዋዛያይ ገጸ ባህሪ ንኸተጥሪ ካብ ዘኽእለካ ሓደ እዩ። ምኽንያቱ ኮሜድያውያን ኣብ መድረኽ ወጺኦም ዋዛ ኣብ ዝጸውይሉ ግዜ ዝጥቀሙሉ ዓይነት ኣቀራርባ፣ ኣዘራርባ፣ ከምኡውን ኣቃውማ፣ ኣተዓልላ ወይ ኣነጋግራ ክትምሃር ትኽእል ኢኻ። ብሓጺሩ ካብቲ ፍረ ነገር ናይቲ ዋዛ ወጻኢ ንሰባት ብዘየሰልችው ኣገባብ ከመይ ጌርካ ከተዕልል ትኽእል ብዙሕ ክትምሃር ኢኻ። ብዘይካዚ እውን ኮሜድያውያን ዘተኩሩሎም ዋዛታት ብቐሊሉ ክትርድኦም የብቅዓካ። ኮሜድያውያን ካብ ዜሮ ተበጊሶም ዋዛ ኣይፈጥሩን እዮም። እንታይ ደኣ እንተልኩምኒ፣ እቲ ንዓና ቀሊል ኮይኑ ዝስምዓና፣ ኣብ መዓልታዊ መነባብሮና እንገብሮ፣ እንሰምዖ ወይ ድማ እንዛረቦ ወዘተ መበገሲ እዮም ዝጥቀሙሉ። ስለዚ ብብዝሒ ምክትታል ንዓኻ እውን ናይ ተዋዛያይ ገጸ ባህሪ ክትለብስ ከም ዘኽእሉኻ ኣይትረስዕ። እቲ ካልኣይ ንብዙሕ ሰብ ከስሕቕ ዝኽእል ዓይነት ዕላል ምስትውዓል እዩ። ተፈታዊ ሰብ ክትከውን ኣስሓቒ ክትከውን ይግባእ ንብል ካብ ሃለና፣ ኣስሓቒ ባህሪ ክትውንን ድማ ብዙሕ ሰብ ዘዘውትሮን ምስ ብዙሕ ሰብ ምትሕሓዝ ኣለዎ ትብሎ ነገር ካብኡ ዋዛ ክትፈጥር ፈትን። ምኽንያቱ ንሓረስታይ ምስ እኽሊ ዝተኣሳሰር ዋዛ ደኣ እምበር ምስ ኮምፒውተር ዝተኣሳሰር ዋዛ ከስሕቖ ስለ ዘይክእል እዩ። ድሕሪታ ኣብ መዓልታዊ ህይወትና ንዛረባ ወይ ድማ ነተግብራ ዝደቐቐት ነገር ገለ መስሓቕ ዕላል ከነውጽኣላ ከም ንኽእል እመን። እቲ ሳልሳይ ምስ ናይ ምውዛይ ባህሪ ዘለዎም ዓይነት ሰባት ዝምድና ምፍጣር እዩ። መቸም ናይ ምውዛይ ባህሪ ዘለዎምን ኣብ ነፍሲ ወከፍ ጣውላ ድማ ሰሓቕ ዝፈጥሩ የዕሩኽ ክህልዉኻ ናይ ግድን እዩ። ወይ ትፈልጦም ሰባት ስለ ዘለዉ፣ ምስዞም ሰባት እዚኦም ሌላ መስሪትካ ከተዕልል ፈትን። ምስኦም ግዜ ምስ ተሕልፍ ብርግጽ ካብቲ ናቶም ባህሪ ገለ ከተጥሪ ኢኻ። ምኽንያቱ ደድሕሪ ኣድጊ ዝኸደስ ጥራጥ ኣድጊ ለመደ ስለ ዝኾነ እቲ ነገሩ፣ ናይ ምውዛይ ባህሪ ዘለዎ ወይ ድማ ላዛ ዘለዎ ሰብ ክትከውን ትኽእል ኢኻ። ብዘይካዚ ኣብ ቅድሚ ተዋዘይቲ ሰባት ዋዛ ፈጢርካ ብምንጋር ከተስሕቖም ምስ ትፍትን ንዓኻ ዓቢ ሓገዝ እዩ፣ ወይ ድማ ከም ላቦራቶሪ ክትሓስቦ ትኽእል ኢኻ። ብዘይካዚ ዋዛታትካ ኣስሓቕቲ ድዮም ኣይኮኑን እትረጋግጸሉ ሓንቲ ትሪክ ክነግረካ እየ። ሰባት ብእተዕልሎም ዋዛ ክስሕቑ እንከለዉ፣ ቆርበት ኩርናዕ የዒንቶም ጨምጪሙ ወይ ድማ ዕምጥርጥር ኢሉ እንተ ደኣ ኣስተውዒልካ ወይ ድማ ተዓዚብካ፣ ዋዛኻ ካብ ብልቢ ኣስሓቕቲ ኣለዉ ማለት እዩ። እቲ ራብዓይ ብዋጋ ክብርታት ናይ ሰብ ክትዋዘ ዘይምፍታን እዩ። ኩሉ ግዜ ንሰባት ከተስሕቕ ኢልካ ባህርያትን ብኮታት ጠበያትን ናይ ካልእ ሰብ ግዳይ ብምግባር ተተግብሮ እንተ ደኣ ኮይንካ፣ ተፈታውነትካን ሰባት ምሳኻ ክህልውሉ ዝመርጹሉ ግዜን ዕምሪ ዘይብሉ ማለት ሓጺር እዩ ክኸውን። ኩሉ ግዜ ሰባት እንዳልዓልካ ክትዋዘ ትፍትን እንተ ደኣ ኮይንካ፣ ሰባት ተጻራፊ ደኣ እምበር ተጫራቒ ወይ ድማ ተዋዛያይ ክብሉኻን ከይትጽበ። ሓደ ንፉዕ ተዋዛያይ ንገዛእ ነብሱ ግዳይ ብምግባር ክብሪ ካልኦት ሰባት ብምሕላው ከስሕቖምን ዝያዳ ክቐርብዎን እዩ ዝገብር። ስለዚ ኩሉ ግዜ ሰባት ብእተቕርቦም ዋዛታት ይስሕቑ ማለት ኣይኮነን። ምኽንያቱ ማዕረ እቲ ዘስሕቖም ነቲ ብተዘዋዋሪ ሞራሎምን ሞራል ብጻዮምን ክትንክፍ ዝኽእል ስምዒት እውን ከቕልብሉ ወይ ድማ ኣድህቦ ክገብሩሉ ስለ ዝኽእሉ ምጥንቃቕ ኣገዳሲ ይኸውን። ብዝበለጸ ዋዛታትካን ኣስሓቒ ዕላላትካን ምስቶም ተስሕቖም ዘለኻ ሰባት ኣሉታዊ ምትእስሳር ከይህልዎ ኣብ ዙርያኻ ዘለዉ ሰባት ምስትብሃል ቀንዲ ረቋሒ ይገብሮ። እቲ ሓምሻይ ኣብ ዕላልካ ፍሽኽታ ምዝውታር እዩ። ንሰባት ከተስሕቕን ክትዋዘን ትሓስብ ካብ ሃለኻ፣ ንስኻ እውን ንባዕልኻ ፍሽኽታ ከተዘውትር ይግባኣካ እዩ። ምኽንያቱ ሰባት ክዛነዩ ትደሊ እንተ ደኣ ኣሊኻ፣ ንባዕልኻ ኣብ ናይ ተዛነ መንፈስ ክትህሉ ይግባኣካ። እዚ ድማ ብፍሽኽታን ሰሓቕን ዝተሓወሶ ኣገባብ ክውን ክትግበር ይከኣል። ተጸዊካ ወይ ድማ ብዘይ ፍሽኽታን ተዛማዲ ሰሓቕን ተዕልሎ ዕላል ንምሳኻ ዘለዉ ሰባት ታሪኽ ተዕልሎም ከም ዘለኻ እዩ። ዝኾነ ሰብ ናይ ካልእ ሰብ ፍሽኽታን ሰሓቕን ርእዩ ከምኡ ክኸውን ዘይብህግ ሰብ የለን። ስለዚ ኩሉ ግዜ ብፍሽኽታን ሰሓቕን እንዳሓወስካ እተዕልሎ ዕላል ንኻልእ ሰብ ኣብ ተምሳጥን ተገዳስነትን ናይ ዕላልካ ስለ ዘእትዎ፣ ብኣዝዩ ቀሊል ዋዛ ጌርካ ከተፈስሖምን ከተስሕቖምን ዘለዎ ተኽእሎ ኣዝዩ ዓቢ ይገብሮ። እቲ ሻድሻይ፣ ካብ ዜሮ ተበጊስካ እውን ዋዛ ጥራይ ኣይትንገር። ኩሉ ግዜ ዋዛ ጥራይ ኣሰልቻዊ እዩ ዝብሉ ሰባት ከም ዘለዉ መዘክር፣ ብተመሳሳሊ ድማ ቁም ነገር ጥራይ እውን ንበይኑ ኣሰልቻዊ እዩ ዝብሉ ሰባት ኣብ ግምት ከተእቱ ይግባኣካ እዩ። ነዘን ነጥብታት ኣብ ግምት ብምእታው ኩሉ ግዜ መሰረት ዕላልካ ዘይኮኑ ዝተፈላለዩ ዓይነትን ትሕዝቶን ዘለዎም ዋዛታት ተር ከም ዓተር ተዕልል እንተ ደኣ ኮይንካ፣ ኮነ ኢልካ ዋዛታት ክትኣሪ ከም ዝወዓልካ ደኣ እምበር ተዋዛያይ ባህሪ ከም ዘለካ ዝገብሩኻ ኣይኮኑን። ስለዚ እቲ ቀንዲ ዕላማኻ ሰባት ንምስሓቕ እንተ ደኣ ኮይኑ፣ ዋዛታትካ መሰረት ከም ዘለዎም ጌርካ ኣቕርቦም። ንኣብነት ብዛዕባ ቢራ ኣርእስቲ ዘለዎ ዋዛ ከተዕልል ምስ ትደሊ፣ ምስ መስተ ወይ ድማ ባር ዝተኣሳሰር ኖርማል ዕላል ኣበግስ እሞ፣ ሽዑ ኣብ መንጎ ነታ ዝሓሰብካያ ዋዛ ክትጥቀመላ ትኽእል ኢኻ። ኣብ ዕላልካ ከምዚ ዓይነት ኣቀራርባ ምስ ዝህልወካ፣ ሰባት ባህርያትካ ተዋዛያይ ኢሎም ስለ ዝኣምኑ፣ ኩሉ ግዜ ወላ እውን ብቁም ነገር ከዕልልዎ ዝደልዩ ዕላል ምሳኻ ክኾነሎም እዮም ዝደልዩ። ምናልባት ከምዚ ዓይነት ልምዲ ምስ ዝህልወካ፣ ቀስ ብቐስ ባህርያትካ ናብ ተዋዛያይ ገጹ ስለ ዘምርሕ፣ ወላ እውን ኣብቲ ሰባት ባዕሎም ዘበግስዎ መሰረት ዕላል ዋዛ ምስራሕ ኣይከጸግመካን እዩ። እቲ ሻውዓይ፣ ዋዛታትካ ሓቅነት ኣልብሶም። ሰባት ኩሉ ግዜ ሓቀኛ ፍጻሜ ብጣዕሚ እዩ ዝስሕበና። እዚ እንተዘይከውን ነይሩ፣ ናይ ግጭት፣ ናይ ኲናት፣ ገበን፣ ሓደጋ፣ ስርቂ ዝኣመሰሉ ዜናታት፣ ወላ እውን ኣርእስቶምን ትሕዝቶኦምን ኣሉታውያን ይኹኑ ደኣ እምበር፣ ወትሩ ግን ማዕከናት ዜና ብምዕብላል ኣድህቦ ሰባት ኣይምስሓቡን ነይሮም። ስለዚ ድማ እዩ "Bad news is a good news" ተባሂሉ ዝጽዋዕ። ምኽንያቱ ዜና ሓቀኛ ፍጻሜ ስለ ዝኾነ እዩ። ስለዚ ተዕልሎ ዕላል ኣብ ሓቀኛ ፍጻሜ ዝተመርኮሰ እንተ ደኣ ኮይኑ፣ ኩሉ ግዜ ልቢ ሰብ እዩ ዝሰልብ፣ ከምኡ እውን ተዘካሪ ይኸውን። ብፍላይ ኣብ ዋዛታት እተዕልለሉ ኣጋጣሚ፣ ነብስኻ ኣብ ትሕዝቶ ዋዛ ብምእታው፣ ዋዛታትካ ሓቀኛ ምዃኖም ከተረጋግጽ ፈትን። ግድን ሓቀኛ ክኾኑ ማለት ግን ኣይኮነን፣ እንታይ ደኣ ሓቅነት ዘለዎም ጌርካ ኣቕርቦም። ንኣብነት፣ ዓርክኻ ዘጋጠሞ ዘስሕቕ ዕላል ንዓኻ ምስ ዘዕልለካ፣ ንስኻ ንኻልኦት ሰባት ዓርከይ ከምዚ ኣጋጢምዎ ኢልካ ዘይኮንካ ከተዕልሎም ዘለካ፣ ንዓኻ ከም ዘጋጠመካ ኣምሲልካ ከተዕልሎም ከለኻ ዝያዳ ሓቅነቱ ዘንጸባርቕ ክመስለልካ ይኽእል እዩ። እምበኣርከስ ዝኸበርኩምን ዝተፈተኹምን ተኸታተልትና፣ ናይ ሎሚ ኣብዚ ወዲእና፣ ኣብ ዝመጽእ ብዝተፈለየ ትሕዝቶ ክንራኸብ ኢና። ጽን ኢልኩም ስለ ዝሰማዕኹምኒ ክብረት ይሃበለይ። ብሩኽ ቅነ። ሲኔማ ሰመረ።